ሕጂ ኣብ ኤርትራ ዴሞክራሲ የለን ዝብሉ ኣለዉ። ኣብ ኤርትራ ዴሞክራሲ ኣሎ ዝብሉ ኣለዉ። ሕጂ ብዛዕባ እቲ ኣሎን የለን መበሊ ዝመፅእ ነገራት ኣብዚ መፅሓፍካ ብኣዝዩ ሰፊሕ ሸነኹ ምስ ዝተፈላለየ ናይ ዳታ ኣቕርቦቱ ቀሪቡ ኣሎ። ሕጂ እዚ ኣብዚ ዘሎ ኣብሪህካዮ ዘለኻ ምናልባት ንደሓን ናይ ንባብ ልምዲ ዘለዎ ንዓቕሊ ዋላ ንስኻ እውን ከምኡ ኢልካ ኣለኻ፣ ደሓን ትዕዝብቲ ጥራይ ክወስዶ ዝኽእል ሰብ ኣሎ ገለ። ሕጂ ምናልባት ኣብ ትዕዝብቲ ጥራይ ከዓ እንተሪኢኻዮ ኩሉ ከተንብቦን እቲ ትዕዝብቲ ጥራይ ክትወስድን ከዓ ፅብብ ይብለካ ማለት እዩ። ግን ብቕልል ዝበለ መንገዲ ሕጂ ንበሃሃል ስለ ዘለና ብኸመይ ክትገልፆ ትኽእል ንዑ ነቲ መስርሕ? እንታይ መስለኪ፣ እቲ ዴሞክራሲ ዘይብሉ ሃገር ኣብ ዓለም የለን። ምክንያቱ ህዝባዊ ምምሕዳር ማለት እዩ። ብገለ መልክዕ ህዝባዊ ምምሕዳራት ኣሎ። እቲ ፍልሊ እንታይ እዩ? ክሳብ ክንደይ ማዕቢል እዩ? ሕጂ ምምሕዳር ክንብል እንከለና ኣብዚ መፅሓፍ ብሰፊሕ ከም ዝገልፆ ከምዚ ቀያዲ ወይ ከዓ ዝተማእኸለ ምምሕዳርን ሞር ከዓ ኣሳታፊ ዓይነት ምምሕዳርን እዩ። ሕጂ እቲ ኣሳታፊ ዝበሃል ምምሕዳር እቲ ዴሞክራሲ ዝበሃል ኮይኑ፣ እቲ ዝተማእኸለ ከዓ ብኩሉ ዝሳተፎ ዘይኮነሲ እቲ ኣብ ስልጣን ዘሎ ወይ ከዓ እቲ ዝመርሕ ዘሎ ዝመርሖ ነገራት እዩ ዘስምዕ። ሕጂ ኣብ ዝኾነ ይኹን ሃገር ሙሉእ ብሙሉእ ዴሞክራሲያዊ ዝበሃል ኣካይዳታት የለን። ዝተማእኸለ ካብ ማእከል ዝምራሕ ብዙሕ ነገራት ኣሎ። ምክልኻል ውሰድዮ። ምክልኻል ብዴሞክራሲ ይሰርሕን እዩ። ተማእኪሉ እዩ ዝሰርሕ ካብቲ ተፈላለየ ፅፍሕታት ናይ መንግስቲ። ፀጥታ ከምኡ እዩ። መነባብሮ፣ ኣብ መነባብሮና ዝበዝሕ ክፋል መነባብሮና ብዴሞክራሲ ይኮነ ዝኸይድ። ኣነ ትምህርቲ ክመርፅ ኮይነ እንድሕር ኮይነ ብናተይ ምርጫ ኣይኮንኩን ዝኸይድ፣ በቲ መንግስቲ ዝቐርብ። ኣብ ኩላ ኣብ መብዛሕትኡ ዓለም ከምኡ እዩ። ስለዚ ኣብ መብዛሕትኡ ናይ ህይወትና ዝተማእከለ ኣካይዳ ኢና ንኸይድ። ኣብ ውሱን ነገራት ከዓ ኣሳታፊ ዝኸውን፣ ተሳታፊ ከዓ ዝበዝሕ ግዜ ኣብ 4 ዓመት ኣብ 5 ዓመት ዝካየድ ምርጫ እዩ ኣብ ዝተፈላለየ ፅፍሕታት። ስለዚ ኣብ ከምኡ ዘይትገብር ሃገር የላን። ብዝኾነ ይኹን መልክዕ ምርጫ ካየድ። ንኣብነት እሳቶም ነዚ ናብ ቻይና ዝካየድ ምርጫ ዴሞክራሲ ኣይኮነን ንብሎ። ምክንያቱ ሓንቲ ሰልፊ፣ ብዙሓት ሰልፍታት ኣለዋ ምህላው ኣብ ቻይና፣ ግን እታ ሓንቲ ሰልፊ እያ፣ እታ ዶሚናንት ሰልፊ፣ እሳ ዝመረፀቶም ሕፁያት እዮም ኣብ ውድድር ዝኣትዉ። ኣብ ምዕራብ እውን ከምኡ እዩ። ብጀካ ዋላ ኣብ በዓል ኣሜሪካ እውን ከምኡ እዩ። ኣብ ኖርወይ ሓደ ሰብ ሕፁይ ኮይኑ ንክኣቱ ብውልቂ ክወዳደር ይኽእል እዩ። ግን ሕፁይ ኮይኑ ክኣቱ ኣባል ናይ ሰልፊ ኮይኑ እዩ ዝመፅእ። ምክንያቱ ንክትስዕር ዘለካ ዕድል ኣብኡ እዩ። እታ ሰልፊ እያ ትውስን መን እዩ ቀዳማይ ኣብቲ ሕፁይ ዝኸውን፣ ካልኣይ፣ ሳልሳይ ገለ እንዳልካ። ኣብ ቻይና ከዓ ከምኡ እዩ። ስለዚ ኣብ ውሽጢ ኣቲኻ ክትሪኦ ከለኻ ብዙሕ መሰረታዊ ፍልል የብሉን። እቲ ፍልል እንታይ እዩ? እሳቶም ነቲ ደስ ዝብሎም ኣጋኒኖም ርእይዎ፣ ነቲ ደስ ዘይብሎም ኣሰይጥኖም ስለ ዝርእይዎ ጥራይ እዩ። ኣብ ሕጂ ብባጀላ ዝዕድላ ትካላት ኢልካ ሰሚኻየን ዘለኻ ትካላት ኣለዋ። ንኣብነት ሕጂ እቲ ካብተን ዘቕረብካየን ክልተ ኣብነታት እቲ ቪዴሞክራሲ ዝበሃል ትካል ዘቕረቦ ዳታ ጸብጻብን ዝኣመንካሉን ርትዓውን ዝኾነን ዘይኮነን ኢልካ ገሊጽካዮ ኣለኻ። ሕጂ ብቲ ደይርትዓውነቱ ወይ ዘይኣመንካሉ ሸነኽ ድማ ክልተ ምኽንያታት ሂብካሉ ኣለኻ። ወይ ጓሓፍ ዳታ ስለ ዝኾነ ጓሓፍ ውፅኢት መፂኡ ኣሎ፣ ወይ ከዓ ካልእ ፖለቲካዊ ምኽንያት ኣለዎ ኢልና። ሕጂ እንታይ ማለትና እዩ ነዚ? ሕጂ እዛ ቪዴሞክራሲ ኣቐድም ኣቢልና ክንዛረብ ከለና ሓንቲ ወይ ህዝቢ ዴሞክራሲ ዝብሎ ዝተወሰነ ነገር እዩ። እዛ ቪዴሞክራሲ ትበሃል፣ እቲ ዴሞክራሲ ትብሎ መልክዕታት ኣማእት እዩ። ኦኬ። ሕጂ ኣማእት ኮይኑ እቲ ዳታ ዝእክብዎ ካብ ናይ CIA፣ ካብ እዘን NGO ዝበሃላ፣ ኣብ ገለ እዋን ከዓ ካብ ኣብ ውሽጢ ሃገር ዘሎ ትካላት እዮም ዝእክቡ። ሕጂ ሓደ ካብቲ ቀንዲ ፀገም እንታይ እዩ? እቲ ዝእክብዎ ዳታ ዝበዝሕ ጓሓፍ እዩ። ማለት ኣብ ጭብጢ ተመርኮሰ ኣይኮነን። ሕጂ ኣብ ጭብጢ ዘይተመርኮሰ ዳታ ሒዝካ ትገብሮ ትንታኔ ከዓ ከምኡ እዩ። ኣነ ጭቡጥ ኣብነታት ኣቕርብ ኣብቲ መፅሓፍ። ንኣብነት ብዛዕባ ኤርትራ ክዛረቡ ከለዉ ካብ 1890 ኣትሒዞም ብዛዕባ ዴሞክራሲ ብኤርትራ ዘሎ ፀብፀብ ኣለዎም። ኣብ ሽሕን ሕጂ እሶም እንታይ እዮም ዝገብሩ? ራንክ እዮም ዝብኻ ወይ ተርታ እዮም ዝብኻ። ለንዘበን 50 ካብ 100 ምፅኢኻ ኣለኻ፣ 70 ካብ 100፣ 60 ካብ 100 ገለ እንዳበሉ እዮም በቲ ናቶም መለክዒታት። ሕጂ ንኤርትራ ካብ 1890 ዝነበረ እዋን ሂቦም ኣለዉ። ኣብ 1890 እንታይ ዓይነት ዴሞክራሲ ነይሩ ክትዛረብ ትኽእል። ልዕሊ ኩሉ ግን እቲ ኣገዳሲ ዝብሎ ኣነ ካብ 1962 ክሳብ 1991 ዝነበረ ንሕና ኣብ ትሕቲ ኢትዮጵያ ኢና ነርና ብወግዒ። ሕጂ ንሕናን ኢትዮጵያን ማዕረ ነጥቢ ክነምፅእ ኣለና። ምክንያቱ እቲ ኢትዮጵያ ዝነበረ ስርዓት እዩ ነዛ ሃገር ዝገዝኣ ነይሩ። ኣብቲ እዋን ተኸይተረፈ ንኢትዮጵያ ካብ ኤርትራ ዝሓሸ ነጥብታት እዎ። በየናይ መለክዒ? ብኸመይናይ መለክዒ ኻ ንሓንቲ ሃገር ኣብ ትሕቲ ካልእ ሃገር ዘላሲ ጎደሎ ዴሞክራሲ ኣለዋ ትብል? እዚ እቲ ሓደ ዘቕርቦ እዩ። ካልእ ብዛዕባ ኤርትራ ሕጂ ክዛረቡ ከለዉ ኣብ ዴሞክራሲ እቲ ቀንዲ ወይ ከዓ ዝለዓለ መለክዒ እንታይ እዩ? ረፈረንዱም እዩ። ምክንያቱ ረፈረንዱም ብምሉእ ህዝቢ ድምፂ ዝህብ፣ ብምሉእ ድምፂ ህዝቢ ዝህበሉ እዋን ከዓ እቲ ዝለዓለ መዐቀኒ ናይ ዴሞክራሲ እዩ። ንሕና ኣብ እዚ ናይ ረፈረንዱም ዘካየድናሉ ዓመት ብዝወሓደ ሽዕኡ 100 ከነምፅእ ነይሩና። ምክንያቱ ብምሉእ ህዝቢ ድምፂ ስለ ዝሃበ። ሽዑ እውን ሓሙሽተ ሽዱሽተ እዮም ሂቦምና ካብ 100። ሕጂ እንታይ እዩ ዘርእየካ? እቲ ዝግበር ምፅናዕታት ሲሪየስ ኣይኮነን። እቲ ዘሕዝነኪ እዘን ትካላት እዚኣተን ዝገብርኦ ፅሑፋት ከም መመርከሲ ተጠቂሞም ናይ ምዕራብ ሃገራት ይኹን ዋላ NGOታቶም ዝተፈላለየ ፀቕጥታት ኣብ ምግባር ዋፈራ። ስለዚ ኣነ እሳ ጥራይ ኣይኮነትን፣ ዝተፈላለዩ ኢንፋክት ፅባሕ ሓሙስ ክትወፅያ ናይ ኢኮኖሚክ ኢንቴሊጀንስ ትብል ከምኡታት ኣሎ። እቲ ፀገም እቲ ዘቕርቦ ዳታ ናይ ብሓቂ ኣይኮነን። ነዛ ኢኮኖሚክ ኢንቴሊጀንስ ብዛዕባ ሸውዓተ ሃገራት መፅናዕቲ ትገብር ሓንቲ ሰብ ኣላ ኣብ ዱባይ ትቕመጥ። ኣብዘን ሸውዓተ ሃገራት ኣብ ከባቢና መፅያ ኣይትፈልጥን እያ። ኣይትፈልጦን እያ እንታይ ምዃኑ እዚ ስርዓታት። ጥራይ ካብቲ ዝበልኩኺ ካብ CIA ዝእከብ ድዩ፣ ካብ ወርልድ ባንክ ዝእከብ ድዩ፣ ካብ ዝኾነ ዝተፈላለየ ዝእከብ ሓበሬታታት ኣኪባ ኤርትራ ክንዲ ዝምፅያ ኢትዮጵያ ክንዲ ዝወሲዳ እንዳበሉ እገብሩ። ሕጂ ንኣብነት ኣብ ብዙሕ ምስ ኤርትራ ዝተሓሓዝ ክስታት ናይ ደገ ክኢላታት ኣብ ሃገራ ኣንጊዳ ንመፅናዕቲ ንገለ ቅሩብነት ከም ዘይብላ ሃገር ትጥቀስ እያ። ብዙሕ እዋን ከዓ ብዛዕባ ኤርትራ ካብ ውሽጢ ተረኺቡ ዝበሃል ብዙሕ ሓበሬታታት ኣብ ዝተፈላለየ ትካላት ክኸውን ይኽእል ገለ ይዝርጋሕ እዩ። ሕጂ ዋላ ኮንትራዲክት ይግበር ድዩ ወይ ክሪቲካል ኮይኑ ዝጥምቶ ሰብ የለን ድዩ? ሓሳብሲ እንታይ እዩ ክንድኡ ላግጀሪየስሊ ኢንተርቴይን ክኸውን ዝኽእል? እንታይ መስለክ እቲ ኣጀንዳ ኣሎ ብዛዕባ ኤርትራ። እቲ ኣጀንዳ ኣብ ድሕሪ ናፅነት ድሕሪ እዘን ሃገራት ምዕራብ ርኢኺ ኤርትራ ተስፋ ዘለዋ ሃገር እዮም ዝብሉ ነይሮም። ስጋብ 94፣ 95። ኣብ 94 እዚ ሃገራዊ ቻርተር ወፂኡ፣ ካብኡ ዝወፀ ዝተፈላለየ ዶኩመንታት ወፂኡ። ሓደ ካብኡ ዝወፀ እዚ ንኣህግራዊ ምትሕግጋዝ ዝምልከት ዝወፀ እዩ ነይሩ። እቲ ኣህግራዊ ምትሕግጋዝ ዝምልከት ሙሉእ ብሙሉእ ኣይተቐበልዎን። መጀመርያ እንታይ ይብሉ ነይሮም? ጣቕዕሉ ነይሮም። ፅቡቕ ኣብነታዊ ዝኾነ ንሃገራዊ ምትሕግጋዝ ዝብል ኢሎም ገልፅዎ ነይሮም። ድሓር ግን እቲ ዝወፀ ፖሊሲ ኣብ ተግባር ክበፅሕ ምስ ጀመረ ኣይተሰማምዑን። ኣይተሰማምዑን፣ ክንወፅእ ኢና፣ ንዓና ክትቆፃፀሩና ኣይትኽእሉን ኢኹም ዝብል ምፍርራሓት ጀሚሮም። ትሰርሑ ተኾንኩም ኣብዚ ሃገር በዚ ውፂናዮ ዘለና ስርሑ፣ ዘይሰርሑ ተኾንኩም ከዓ ክትከዱ ትኽእሉ ኢኹም ተባሂሎም። ብድሕሪኡ ሽዑ እሳተን እተን ኣብዚ ዝነበራ NGOዋት እየን እቲ ቀንዲ ፀለመ ኣንፃር ኤርትራ ጀሚረን። ኣብቲ መጀመርያ ብዙሕ ሰማዒ ከማን ኣይነበረን። ደሓር ግን በብቑሩብ በብቑሩብ ብፍላይ ከዓ እዚ ኣብ ኢትዮጵያ ናይ መለስ ዝነበረ ስርዓት ከዳሚ ኮይኑ ከገልግል ምስ ጀመረ ኩሉ ነገራት ኣንፃር ኤርትራ ንክኸዱ ገይሮም። ብዝተፈላለየ ምኽንያት ዝወፁ ገለ ኤርትራውያን ከዓኒ ቀጥታ ኣንፃርቲ ረብሓን ኪደትን ናይዚ ሃገር ብምኻድ ከዓ ከም ምንጪ ሓሳባት ወይ ከዓ ምንጪ ሓበሬታ ጥቀምሎም ነይሮም። ዳታ ክትእክብ ተኾንካ ከም ዝቐድም ኣቢለ ዝብሉ ነበሩ ርትዓዊ ክትከውን ክትክእል ኣለካ። ዝተፈላለየ ዳታ ኣኪብካ ኢኻ ኣናሊሲስ ትገብር። እንተዘይሎ ናይ ሓደ ክፋል ወሲድካ ትገብሮ ቁኑዕ ኣይኮነን። ልዕሊ ኩሉ ከዓ ብፍላይ ኣብዚ ናብ ትግራይ ዝተሰደዱ ሰባት ነይሮም። ከም ኤርትራውያን ኣምሲልካ ከዓኒ 40 50 ካብ ሚእቲ ዝኾኑ ናይቲ ዝኸይድ ነበረ ተጋሩን ካልኦትን እንዳሰደድካ እሳቶም ከዓ ከም ኤርትራውያን ኮይኖም ጌጋ ሓበሬታታት እህቡ ነይሮም እዮም። ስለዚ ድምር ናይዚ ኩሉ ኮይኑ እዩ እቲ ግዳይ ክንከውን ዝገበረና። ምናልባሽ ኣእቲኻ ፀዊዕኻ ድሕሪኡ ዝበሃል ዘረባታት ዝረብ እንድዩ ተፈቲኑ እዩ እኮ ብዙሕ ግዜ እመፁ መፂኦም ዕዘቡ፣ ዘራረቡ፣ ኢንተርቪው የግብሩ፣ ተሓጒስና ኢሎም ይኸዱ። ድሓር ኣብ ኒዮም ምስ ከዱ እቲ ዋናታት እቲ ትካላት ከምዚ ሪፖርት ከተቕርቡ ኣይትኽእሉን ኢኹም ኢሉ በቲ ባላንስ ክንገብሮ ተባሂሉ ምስ ዝኾነ ጓሓፍ ኣኻኺብካ ከም ዝግለጽ ዝግበር እዩ። ስለዚ ያ ፈተነታት ዝግበር እዩ፣ ግን ኣይ ቲንክ ኣሸጋሪ እዩ ዘሎ ክሳብ ሕጂ። ኣብቲ እዘን መፅሓፍ ኣብቲ መፅሓፍ ዘለዉ ባጀላታት ዕድላ ኢልና ጠቒስና ዘለና ትካላት ካልኦት ከምኣተን እውን ተርታ ክባና ከለዋ ከምቲ ንስኻ እውን ኢልካዮ ኣለኻ፣ ቁፅሪ ናይ ሃገርካ ኣብ ታሕቲ ክርከብ ወይ ኣብቲ ዝተሓተ ደረጃ ናይ ሃገርካ ክትረኸባ ኪኖቲ ከም ዜጋ ባህ ዘይብለካ ወይ ነንሕድሕድና ኣብ ውሽጥና ብዛዕባና ናይ ምክትታዕ ገለ ዕድል ዝፈጥረልና ወይ ናይ ምብህሃል ናይ ምክታዕ ድርኺት ዝኾነካ ብደረጃ ዓለም ማለት እዩ። እቲ ምስሊ ኤርትራን ኤርትራውያንን ጽልዋ ኣለዎ ኣብ ምስሊ ኤርትራን ኤርትራውያንን። ስለዚ እዚ የገድሰና ዶ? ክንግደሰሉ ኣለና ድዩ? ብኡ ዝፍጠር ዘሎ ምስሊ። እዋ ገድሰና። ኣብ ደገ እኮ ንፅዕር ኢና ማለት ሲ ብዝተፈላለየ መልክዕ እቲ ናይ ብሓቂ ስእሊ ናይ ኤርትራ ክወፅእ እቲ ጉጉይ ዝበሃል ነገራት ክቃላዕ ፈተነታት ንገብር ኢና። እቲ ዝበዝሕ ፈተነታት ናትና ኣብ ዩቱብ፣ ኣብ ፌስቡክ ገለ ኮይኑ ንጋዜጣታት እውን ንልእኽ ኢና። እቲ ፀገም እቲ ዘይሰማምዖም ኣየውፅኦን እዮም፣ ግን ብቐፃሊ ክትፍትን ከለኻ ሓጋዚ እዩ። ካልእ እዚ ዋላ እዚ ናይ ዝሓለፈ ኣዋርሕ በዓል ቢንያም ግርማይ ኣብዚ ናይ ቱር ዲ ፍራንስ ገለ ክብሉ ከለዉ ኣትሊስት ንሰባት እዛ ሃገር ባ ከዓ ካልእ መልክዕ ከዓ ኣለዋ እዩ ንክብሉ ሓጋዚ እዩ ነይሩ። ስለዚ እቲ ናትና ዓቕሚ ድሩት እዩ። ኮነ ኢሎም ንክሰምዑ ዘይደልዩ ከተስምዖም ኣሸጋሪ እዩ፣ ግን ብቐፃሊ ፃዕርታት ግበር እዩ፣ ፅሑፋት ወፂ እዩ። እቲ ዘሕዝነኪ ከም ዝተማእኸለ ነገር ናህና የለን ኣብ ደገ። እቲ ዝግበር ምናልባሽ ብከተማ ወይ ብሓንቲ ሃገር ደረጃ ተወሃሂድካ ትገብሮ ተደይ ኮይኑ፣ ተወሃሂድካ ብኤሮጳ ደረጃ ወይ ብኣሜሪካ ደረጃ ዝግበር፣ የኣሜሪካን ኤሮጳን ደረጃ ዝግበር ብዙሕ ነገር የለን። ኣሸጋሪ እዩ ማለት ዓለም is unfair። ኣብኡ ምስኡ ተተሓሒዙ ድኸይድ ከዓ እንታይ ሓሳብ ኣለና ኣነ? ኤርትራውያን ከዓ ብገለ ሸነኹ ምስቲ ብሕልፊ ሕጂ ዘሎና ናይ ሓሳባት ፍልሊ ኣብቲ ኣብ ሶሻል ሜድያ ስለ ዘሎ ማለት እዩ። ካብ ናብ ኤርትራ ዘሎ ሰብሲ ነቲ ንዓለም የቐርባ ኮይኑ ኣሎ እቲ ናይ ኤርትራ ሓበሬታ ሕጂ። ብዝተፈላለየ ቋንቋታት እውን ስለ ዝፀሓፍ፣ ነቲ ከምኡ ዓይነት ነገራት ከዓ ሳፖርት ዝገብርዎ ብዙሓት ኤርትራውያን ኣለዉ። ብዙሓት ብቁፅሪ ገለ ከምዚ ክንዲዚ ቁፅሪ ገለ ኢልካ ኣይተቐምጦ ሲ ድስማዕ ብዙሕ ድምፅታት ግን ኣሎ። ስለዚ እዚ ከዓ ከምዚ ብዛዕባ ሃገርካ ምጥዋቕ ሓደ ነገር እዩ። ኣብኡ እዚ ፈትየ፣ እዚ ይፈቱን እየ፣ እዚ ክግበር ኣለዎ፣ እዚ ክጎድል ኣለዎ ምብሃሃል ሽግር ዘለዎ ኮይኑ ኣይስማዓንን እዩ። ብሓፈሽኡ እቲ ክብሪ፣ እቲ ሽም፣ እቲ ኩሉ ነገር ናይቲ ሃገር ክጠፍእ እንከሎ ግን ናይቲ ዝድግፍ ዘሎ ወይ እዚ ክኸውን ኣለዎ ዝብል ዘሎ ወይ እዚ ክኸውን እውን ተማሊእዎ እዩ ዝኸይድ። ምክንያቱ ኤርትራዊ እዩ መጨረሽኡ ዝኸውን። ሕጂ እዚ ዓይነት ርድኢታት ብግቡእ ንርድኦ ኮይኑ ዶ ይስማዓካ? ሓደ እቲ ኣብ ደገ እቲ ዝበዝሕ ሰብ ደጋፊ ዶ ክንብሎ፣ ኣነ ኣይፈትዎን እየ፣ ደጋፊ ተቃዋሚ ገለ ዝበሃል ቃላት ኣይፈትዎን እየ። እቲ ዝበዝሕ ሰብ ኤርትራዊ እዩ። ንልኡላውነቱን ንሃገሩን ደው ዝብል እዩ ዝበዝሕ ሰብ። እቶም ትርጉም ልኡላውነት፣ ትርጉም ሃገር ዘይዝርድኦም ኣዝዮም ውሑዳት እዮም። ካብቶም ውሑዳት እቶም ብፍላይ እቶም ቁጠባዊ ረብሓ ዘለዎም፣ ዩቱብ ጌርካ ገለ ጌርካ ብዙሓት መሲሎም ዝቐርቡ እዮም። ንሕና ብዝሓለፈ ዓመታት፣ ብፍላይ ኣብ ዝሓለፈ 3 ዓመት ብዙሕ ፀይቂ ነገራት ርኢና ኢና። እዚ እምኒ ዝድርብዩ፣ ኣዴታት ዝሃርሙ፣ ኤርትራውያን ኢና እንዳበሉ ሰባት ርኢና ኢና። እዚኦም ኤርትራውያን ክኾኑ ይኽእሉ እዮም፣ ዋላ ትውልዶም ኤርትራ ይኹን። ምክንያቱ እንተ ደኣ ዝበሃል ኣለካ፣ ነቲ ክትብሎ ትደልኻ ትብል እምበረ፣ ነቲ ዘይሰማማዓካ ሓሳባት ብእምኒ ክተብሎ ልክዕ ኣይኮነን። እሱ ሕጂ ኣብቲ መጀመርያ እዋናቱ ዋላ እቶም ንሃገራት ምዕራብ ዘተባብዖ ነበራ እየን ዝመስላ። ምክንያቱ ብከምኡታት ገለ ጌርካ ሲ ፋሕ ዶ ተብሎ ትኸውን ዝብል ትምኒታት ዝነበረ መስል። ተበዲሁ ሎሚ እቶም ከምኡ ዝገብሩ ነበሩ ሓደ ብሓደ ኣብ ማእሰርቲ ኣትዉ ኣለዉ። ስለዚ እቲ ፀገም እንታይ ይመስለኪ? ኣብ ደገ ብሽም ኤርትራ ኣሳይለም ዕቑባ ዝሓተቱ ዓሰርተታት ኣሽሓት ኣለዉ። እዚኦም እዮም እቲ ቀንዲ፣ ሓደ ካብቲ ቀንዲ ሽግር። ኦፍኮርስ ኤርትራውያን ኣለዉ ፍልይ ዝበለ ሓሳባት ዘለዎም፣ ንዓታቶም ትፅመሞም ኢኻ። ብዝተኻእለ መጠን ከማን ዓዶም ኣትዮም እቲ ክብልዎ ዝደልዩ ብዓውታ ክብሉ ነተባብዕ ኢና። ዋላ ኣብ ዝሓለፈ እዋናት እንድሕር ርኢኺ ቀደም ከም ኣልጊሶም ዝነበሩ፣ ካብቲ ሃገራዊ ደንበ ርሒቖም ዝነበሩ ኣብቲ ሃገራዊ ደንበ ኣትዮም ንኤርትራ በፂሖም ተመሊሶም፣ እቲ ገለ ርእይቶታቶም ኣሰክፈና ዝብሎ ዝዛረብሉ፣ ብቐንዱ ግን ኣብቲ ሃገራዊ ደንበ ኣትዮም ምስቲ ናይ ሓባር ጉዕዞ ክጓዓዙ ኣለዎ። ስለዚ ኢንፋክት ተደጋጋሚ ኣብዚ ትረኽቦም መራሕቲ ዝብሉካ እንታይ እዩ፣ ኣተባብዕዎ። ሰብ ኣብ ሃገሩ ክመፅእ፣ ሃገሩ ከብል፣ ሃገራውነቱ ዓቂቡ ድላይ ዝኾነ ኣተሓሳስባታት ክህልዎ ከተተባብዕዎ ገለ እዮም ዝብሉካ። ኣይ ቲንክ ንከምኡታት ከዓ ንፍትን ኢና በብወገንና። ሕጂ ምዛ ኣልዒልናዮ ዝፀናሕና ማለት ዳይረክትሊ ምስ መፅሓፍካ ኣይተኣሳሰርን እዩ፣ ግን ከም ዜጋታት ክንበሃለሉ ፅቡቕ ኢለ ስለ ዝሓስብ ማለት እዩ። ብፍላይ ንስኻ ኣብ ዓድን ኣብ ዝተፈላለየ ሃገራትን እናኸድካ ስለ ትንቀሳቐስ ማለት እዩ። ኣካል እቲ ናይ ሕብረተሰብ ባህርያት እውን ስለ ዝኾነ፣ ዋሲ ዜጋ ሓደ ሃገር ስለ ዝኾንካ ብሉፅ ኣይትኸውን ኢኻ። ኣነ ርደአኒ ኸውን፣ ሕማቕ ኣይትኸውን ኢኻ፣ ጅግና ኣይትኸውን ኢኻ፣ ወይ ከዳዕ ኣይትኸውን ኢኻ፣ ወይ ከምኡ ዝተፈላለየ ሕብረተሰብ ሲ ሕብራዊ እዩ፣ ከም እንታይ ምሽሙ። ሕጂ ከምዚ ቅድም ኢልና እውን ክንብሎ ዝፀናሕና፣ እቲ ገለ ገለ ካብቲ ሕብረተሰብ ናትና፣ ካብቲ ንቡር ናይ ሕብረተሰብ ነገራት ውፅእ ዝበለ ተግባራት ክግበር እንከሎ፣ ቀልጢፍና ዜግነት ንህብ። ሓንሳ ሓንሳብ ሲ ትፈልጦም ሰባት እውን ይኾኑ፣ ዋላ ብኤርትራውነቶም ትፈልጦም ሰባት እውን ይኾኑ፣ ግን ቀልጢፍና ዜግነት ወሃቡ፣ ብዜግነት ይኹነኑ ማለት እዩ። ዝኾነ ሰብ እዩ ከዓ ዝገብሮ እዚ። ከምዚ ሓንሳ ሓንሳብ ሲ ክስታይ ለዋ ዘይኣነ እዛ ኣብ ዳያስፖራ ደላ ኢሚግሬሽን ሲ ከመይ እያ ይብል እየ። ሕጂ እዚ ሲ ከም ሃገር ንዓና ኣየኽስረናን ዶ? ክንዲ ንበሃሃል እስከ ከምዚ ንግበር ንምባል። እንታይ መስለኪ፣ እቲ ኣንቶያ ቀዲመ ዝበልኮ፣ እቲ ዝበዝሕ ሰብ ኣብ ከምኡታት ምጭምላቕ ኣይኣቱን እዩ። ውሑዳት ሰባት ኣለዉ፣ እዚ ናይ ዜግነትን መንነትን ገለ ዝበሃል ዘረባታት ባዕላቶም ዝጀመርዎ። ገለ ሰባት ነይሮም፣ ኣነ ዜግነተይ ኤርትራዊ እዩ፣ መንነተይ ትግራዋይ እዩ ዝብሉ ሰባት ነይሮም ኣለዉ ስቲል። ከምኡ ዝብለካ ሰብ እንድሕር ዜግነትካ ኤርትራዊ ኮይኑ፣ መንነትካ ዘይኤርትራዊ ኮይኑ፣ ዜግነት ብመንግስቲ ዝወሃበካ መሰል እዩ። ኣብ ዝኾነ ሃገር ዜግነት ክሰሓብ ዝኽእል እዩ። ስለዚ ዜግነትካ ጥራይ እንድሕር ኮይኑ ኤርትራዊ፣ ኣይናህናን ኢኻ ትብሎ፣ ካልእ ኣማራፂ የብልካን። እዚኦም ግን ክብለኪ ከለኹ ኣዝዮም ውሑዳት እዮም። ኢንፋክት ሕጂ ገለ ዝተጋግምዎ ነይሮም፣ ንሳቶም እንዳተኣረሙ ከዱ ኣለዉ። እታ መለክዒት ከምቲ ኣቐድም ኣቢልና ንግሆ ብዛዕባ ክብርታት ክንዛረብ ከለና፣ ልኡላውነት ነዚ ህዝቢ እዚ ሓደ ዓቢ ክብሪ እዩ። ምክንያቱ ብዙሕ ዋጋ ተኸፊሉ እዩ። ልኡላውነት ክሳብ ዘኽበሩ፣ ሰራዊትና ክሳብ ዘኽበሩ፣ ኣብቲ ናይ ዜግነት ሕቶ ሰብ ብዙሕ ግዜ ይመጾምን እዩ። ኣብ ከምኡታት ዝወርድ እንታይ እዩ? ሰባት ተሲኦም መጺኦም፣ ሰራዊት ኤርትራ ጀኖሳይድ ፈጺሙ እንድሕር ኢሉካ፣ መርትዖ ኣቕርብ፣ ብመን መን ዝበሎ ኢኻ ትድግም ዘለኻ ክትብሎ፣ ደሓር ኣብቲ ናይ መንነት ሕቶ ኣቲኻ ከተዛርቦ ትግደድ ኢኻ። እዚ ግን ውሑድ እዩ። እቲ ዝበዝሕ ሰብ ኣብ ከምኡታት ኣይኣቱን እዩ፣ ኣብ ከምኡታት ኣይዛረብን እዩ። ኣብ ገለ ርሱን እዋናት፣ ብፍላይ ኣብቲ ኲናት ነበረሉ ግዜ፣ ዘየድሊ ዘረባታት ክደጋገም ከሎ ዝቕልቀል ነበረ ዘረባ እዩ። ግን ከም ዝበልኩ እዩ፣ ዩቱብ ሓደ ሓደ ግዜ ከምዚ ሰፊሕ ሽግር ዘሎ ኣምሲሉ እዩ ዝርኢ። ኣባና ሕጂ ኣብ ኖርወይ እንድሕር መጺኺ፣ እዚ ኣብዚ ኣነ ከባቢ ዝነብረሉ 2000 ንኸውን ኤርትራውያን ኣለና። እቶም ናይ ብሓቂ ከምኡ ዓይነት ዘረባታት ዝዛረቡ በጻብዕቲ ዝቑጸሩ እዮም፣ ክልተ ሰለስተ እዮም። እሳቶም ግን ብዩቱብ ድዩ ብፌስቡክ ድዩ ብ10 ስማት እንዳገበሩ ከምዚ ብዙሓት መሲሎም እረኣዩ እዮም። ኣይ ቲንክ እሱታት ሕጂ ዝሓለፍናዮ መስል፣ እቲ እሂን ምሂን ትበሃለሉ መድረኻት እንዳመፀ ዝኸይድ ዘሎ መስል። እዚ መፅሓፍተይ እኮ ከምኡ እዩ ማለት ሲ፣ ሰባት ድላዮም ኣተሓሳስባታት ከማዕብሉ ይኽእሉ እዮም። ካብዚ መፅሓፍ እዚ ተበጊስካ እኮ ብዙሕ ሕቶታት ንመንግስቲ እውን ክትሓትት ትኽእላ። እዚ ስለምንታይ ዘይተገብረ? ብፍላይ ኣብታ ሳልሰይቲ መፅሓፍ ሃገራዊ ቻርተር ናትና ዘስፍሮን ኣብ ተግባር እንታይ ተተግቢሩ፣ እንታይ ድኻማት ኣሎ ብዝርዝር ኣቕርቦ እየ። ስለዚ ኣብ ከምኡ ዓይነት ሃናፂ ዝኾነ ዘረባ ዝፀልኦ ሰብ የለን። እቲ ኣዕናዊ ዝኾነ ዘረባታት ንኣዴታት ምድፋር፣ ንስንኩላን ምድፋር፣ ተጋደልቲ ምድፋር፣ ኣገልግሎት ምድፋር፣ እሱታት እዩ ሰብ ዝፀልእ እምበር፣ ብሓሳባት ኣምፂኦም ዝዛረቡ ሰባት፣ ኣነ ኣብ ሓደ እዋን ካብዞም ናይ ተቃወምቲ ኢና ዝብል ኢንተርቪው ክገብረካ ደልየ፣ ሕራይ ኢለ ኢንተርቪው ገይረ፣ 1000 ዝኾኑ ሰባት ይርእዩ ነይሮም ካብ ሙሉእ ዓለም። 990 ነቲ ዝዛረቦ ዝነበርኩ ስለ ዘይተሰማምዑ ኣሎ ዘይበሃል ፀርፍታት ዝፀርፉኒ ነይሮም። ተሓጒሰ። ንምንታይ መስለኪ? ምስ ወዳእና ነቲ ወዲ ተመሊስካ ርአየ ኢለዮ። 990 ንዓይ ርእይቶይ ስለ ዝሃብኩ ፀርፉኒ ነይሮም ኢለ። ነዞም ከምዚኦም ሒዝካ ኸ እቲ ዴሞክራሲ ትብል ዘለኻ ኢለ። እዞም ከምዚኦም ዓይነት ሰባት እንድሕር ደኣ ናተይ ርእይቶ ዘየኽብሩኒ ኮይኖም፣ ኣነ በየናይ መለክዒ ናታቶም ርእይቶ ከኽብሮ? ንኸምዚኦም ዓይነት ሰባት ክፅሕፉን ክዛረቡን እንድሕር ፍቂድካሎም እንታይ እዮም ከምፅኡ? ስለምንታይ ብሓሳባት ዘይዛረቡ? ስለምንታይ ሲራክ እዚ ትብሎ ዘለኻ ጌጋ እዩ ዘይብሉኒ? ምክንያቱ ኦፐን ኮይነ ዝዛረብ ነይረ። ኣብ ክንድኡ ዝዛረቡ ገሊኦም እቲ ኣንታ ኣረጊት ዶ፣ ኣንታ ገለ ዶ፣ ኣንታ ወዲ ገለ መለ ዶ፣ ገለ ገለ ዝብሉ ነይሮም። ስለዚ እሱታት እዩ እቲ ዕንቅፋታት ኣብ ደገ እምበር ናይ ብሓቂ ርእይቶ ኣሎና ዝብሉ ሰባት ደስ እንዳበለካ ተዘራረብኻ። ኦኬ። ካብዚ ጉዳይ ዴሞክራሲ ንክንወፅእ ሓንቲ ናይ መጨረሻ ሕቶ ብዛዕባኡ ክሓተካ እሞ፣ ኣብኡ ባዕልኻ ሓንቲ ፅብቕቲ ሕቶ ኣልዒልካ ኣለኻ። ምስ ተበፂሑ ዘሎ ፖለቲካዊ፣ ማሕበራዊ፣ ቁጠባዊ ምዕባለታት ኤርትራ እንታይ ዓይነት ዴሞክራሲ እዩ ዘድልያ ዝብል ሕቶስ ክለዓል ከም ዘለዎ ኢልካ ኣለኻ። ሕጂ መልሲ ናይዚ ኣበይ እዩ ዝድለ? ኣብ ህዝቢ። መን እዩ ዝደልዮ ሕጂ? ንቕሓት ናይ ህዝቢ። ንሕና፣ ኣነ እንታይ በሃላይ፣ እቲ ኣቐድም ኣቢለ ጠቅስ ነይረ፣ ምርጫታት ይካየድ ኣሎ ብሎካል ደረጃ። እሱ መርኣያ ናይ ምምሃር እዩ ንገዛ ርእሱ። እሱታት እንዳማዕበልካ ክትከይድ ከለኻ፣ እቲ ብፍላይ ከዓ እቲ ኣብ ደገ ኮይኑ ብጌጋ ተረዲኡ ዴሞክራሲ ዋጭዋጭ ዝብል ናይ ብሓቂ ክርድኦ እንድሕሪ ጀሚሩ፣ ሽዑ ኣብቲ ክብፃሕ ዝድለ ተበፂሑ ኣሎ ክትብል ትኽእል ኢኻ። ኣብ ከምኡ መዓስ ኢና ንበፅሕ? I don't know። እቲ ሰባት ክዓብዩ ይኽእሉ ኣለዎም። ብፍላይ እቶም ንሕና እዚ ናይ ሰማምዓናን እዩ ዝብሉ ናይ ብሓቂ ክዓብዩ ኣለዎም። እሳቶም ዓብዮም፣ እሳቶም ምምዕራይ ተገይሮም እዩ እቲ ህዝቢ ይኹን እቲ ሃገር፣ እቲ መንግስቲ ተተባባቢዑ ናብቲ ዝሰፍሐ ዴሞክራሲ ክኸይድ ዝኽእል። ከምኡታት ፀገማት ክሳብ ዘሎ ግዜ ግን እንታይ ኮይና ኢልካ ከምኡ ትገብር? ኣብ ኣቐዲመ ብለኪ ነይረ፣ በዓል ኬንያ፣ ኣብ ኡጋንዳ፣ ኣብ ኢትዮጵያ ምርጫ ካየድ እዩ። እንታይ ዓይነት ምርጫ እዩ? 96 ካብ ሚእቲ፣ 95 ካብ ሚእቲ ሓደ ሰልፊ ዘምፃሉ። እንድሕር ደኣ 95 ካብ ሚእቲ ሓደ ሰልፊ ዘምፅእ ኮይኑ ምርጫ የድልን እዩ። ምክንያቱ ስማዊ። ተረዲእኒ? ሕጂ እሱ እቲ መድረኻት እቲ ክንሓልፎ። ኣብ በዓል ኣሜሪካ ምርጫ ክግበር ከሎ፣ ኣብ ኖርወይ ምርጫ ክግበር ከሎ፣ እቶም ኣብ ስልጣን ዝመፁ እኮ ብ1 ፐርሰንት፣ 2 ፐርሰንት እዮም ዝስዕሩ። ተረዲእኒ? ኣብ ከምኡ ዓይነት ትርጉም ኣለዎ ምርጫ። እንተዘይሉ እንድሕር ሓደ ሰልፊ 90 ካብ ሚእቲ፣ 95 ካብ ሚእቲ ዘምፅእ ኮይኑ ብሓቂ ድዩ ብሸፈጥ፣ ምርጫ ትርጉም የብሉ። ዴሞክራሲ ትርጉም የብሉ። ሕጂ ንዴሞክራሲ ዝያዳ ዘካይዶ ወይ ምስኡ ጥቕኡ ዘሎ ከዓ እቲ ብዛዕባ ምምሕዳር እዩ ወይ ማሕበራዊ ምምሕዳር። ሕጂ ሓያል ማሕበራዊ ምሕደራ ወይ ድኹም ማሕበራዊ ምሕደራ ዝበሃል እሞ ከመይ እዩ መጀመርያ ንሽ? ኣየን ኢና ሓያል ማሕበራዊ ምሕደራ ንብሎ፣ ኣየን እዩ ድኹም ዝበሃል? እቲ ሓያል ማሕበራዊ ምሕደራ ብዝያዳ ምስቲ ቢሮክራሲ ኣተሓሒዝካ ትሪኦ እዩ። ህዝቢ እቲ ዘድልዮ ኣብ ማሕበራዊ ህይወቱ ዘድልዮ ነገራት ብቕልጡፍ ኣገልግሎት ረኽበሉ ክኸውን ከሎ ሓያል ማሕበራዊ ምሕደራ ኣለዎ ክትብል ትኽእል ኢኻ። ኣብ ኩሉ መዳያት ማለት እዩ። ኣብ ፍቓድ ዋኒን ክኸውን ይኽእል እዩ። ኣብ ዝኾነ መዓልታዊ ናብራኻ ክኸውን ይኽእል እዩ። ምስ ፖሊስ ዘራኽበካ፣ ምስ ሚኒቺፔ ዘራኽበካ፣ ምስ መንግስታዊ ኣካላት ዘራኽበካ ስሉጥ ክኸውን ከሎ፣ ጽፉፍ ክኸውን ከሎ፣ ሓያል ማሕበራዊ ምሕደራ ሃኒጽና ኣለና ክትብል ትኽእል። ኣብ ሕክምና ክትከይድ ከለኻ፣ ኣብ ትምህርቲ ክትከይድ ከለኻ፣ ኣብ ቀረብ ምግቢ ክትከይድ ከለኻ፣ ነዚኢታት ዘማልእ ማሕበራዊ ምሕደራ ክህሉ ከሎ፣ ነቲ ብድሕሪኡ ክትከዶ ትኽእል ኣዝዩ ሓጋዚ እዩ። ስለዚ እሱ እቲ ወሳንን ኣገዳስን። ኣብዚ ሕጂ ተራ ሕጊ ኣሎ ወይ ናይቲ ኣነባብራ ናይ ሕብረተሰብ ብሕልፊ ኣብ ጽሑፍካ እውን ገሊጽካ ከም ዘለኻ፣ እቲ ሕጊ እንዳባ ዝበሃል ናይ ኤርትራ ድጻወቶ ተራ ኣለዎ። ክሳብ ክንደይ እዩ እቲ ተርኡ?